ንጣዕሳ ዘቃልዑና ነገራት ኣብ ህይወትና ዶንጊና ንመሃሮም ትምህርትታት ኣለዉ። እዞም ትምህርትታት ኣብ ውሽጥና ቦታ ምስ ዝሕዙ ከም ዝኾነ ስምዒት ናይ ትካዘ ስምዒት ኮይኖም እዮም ቦታ ዝሕዙ። ናይ ትካዘ ስምዒት ክስማዓና እንተጀሚሩ ድማ ኣብ ህይወትና ክንረኽቦ እንደሊ ነገር ንምርካብ ክንሽገር ኢና። ወላ እውን ሕጉሳት ንምዃን ሎም እምበኣር ካብቶም ንብዙሓት ሰባት ከም ዝትክዙ ዝገብርዎም ናይ ትካዘ ስምዒታት 6 ኣገደስቲ ነጥብታት ክንርኢና። እታ ሻድሸይቲ ኣገዳሲት ስለ ዝኾነት ድማ ክሳብ መወዳእታ ተኸታተሉ። ቀዳማይ ካልኦት ሰባት ሕልምታትኩም ክቐትሉልኩም ምፍቃድ። ሰብ እንታይ ክብለኒ እዩ ካብ ዝብል ኣተሓሳስባ ብምብጋስ ሕልምታትካን ምግሃድ ዘይምስራሕ። እዚ ብተደጋጋሚ ዝረአ ክስተት እዩ። እቲ ዘሕዝን ድማ እዞም እንታይ ኮን ይብሉን ይኾኑ ኢልኩም ትጭነቕሉም ዘለኹም ሰባት ድሕሪ 5 ዓመት ኣብ ህይወትኩም ኣይክህልውን እዮም። ስለዚ ኣብ ህይወትኩም ንዘይቕፅሉ ሰባት ኢልኩም ሕልምታትኩም ሕልሚ ኮይኑ ክተርፍ ኣይትፍቀዱ። ኣብ ህይወትኩም ንዕላማታትኩምን ሕልምታትኩምን ዘይድግፉ ሰባት እንተለዉ ኣርሕቕዎም። ወላ እውን ናይ ቀረባ ቤተሰብኩም ይኹን ብሕልምኹም ክላገጽ ኣይትፍቀዱ። ንሕልምኹም ኣብ ዋጋ ዕዳጋ ኣይተእትዎ። ጨኪንኩም ነዞም ዝተጠቐሱ ውሳነታት ወስኑ። ኣብ ህይወትኩም ባዕልኹም ጥራይኹም ናይ ኩሉ ነገር ሓላፍነት ክትወስዱ ዘለኩም። ስለዚ ነዚ ሓላፍነት ብዝግባእ ተጠቀምሉ። ካልኣይ ሰባት ከም ድኹማት ገይሮም ክሪኢኹም ምፍቃድ። ከምቲ ኣብ ቤት ትምህርቲ ኩሉ ሰብ ዝስሕቀሉን ዘባጭወሉን ተምሃራይ ኣብ ህይወትኩም ኩሉ ሰብ ከባጭወልኩም ኣይትፍቀዱ። እዚ ኣብ ቦታ ስራሕ፣ ኣብ ቅድሚ ስድራ ቤትን ቤተሰብን ከምኡውን ኣብ ዝተፈላለየ ቦታታት ሰባት ሒቱ ከም ዝሪእኩም ስለ ዝገብር እቶም ሰባት ከም ዝንዕቁኹም ክርድኣኩም ይግባእ። እዚ ድማ ሰባት ከም ዝትክዙ ዝገብር ቀዳማይ ምኽንያት እዩ። ንንዕቀት ዝኾነ ይኹን ትዕግስቲ ኣይድልየኩምን እዩ። ኣብ ጎኒ ነብስኹም ደው በሉ፣ ነብስኹም ድማ ኣኽብሩ። ሳልሳይ ንእስነትኩም ኣብ ዘይረብሕ ነገር ምሕላፍ። ግዜ ንእስነትና ዝኾነ ነገር ክንገብር የኽእለና እዩ። እቲ ግዜ ምስ ሓለፈ ግን ከምቲ ዝነበረና ዓቕምን ሓይልን ኣይክንረክብን ኢና። ብኣካላዊ ይኹን ኣእምራዊ ከም ግዜ ንእስነት ብሉፅ ግዜ የለን። መጻኢ ህይወትና ነስተኻኽለሉን ቅርፂ ነትሕዘሉን ግዜ እዩ። መብዛሕትኦም ሰባት ግን ነቲ ግዜ ኣብ ምዝንጋዕ ስለ ዘሕልፍዎ ነቲ ድሕሪ ንእስነቶም ዘሎ ግዜ ብጭንቀት ተጎቢኦም ሓልፍዎ። እዚ ኣብ ናትኩም ህይወት ምእንቲ ከይፍጠር ኣብ ግዜ ንእስነትኩም እንተለኹም ንእስነትኩም ብዝግባእ ትጥቀሙሉ። ደቂ 30፣ 40 ወይ 50 ዓመት ምስ ኣኸልኩም ብዕረፍትን ሓጎስን ዝመልአት ህይወት ምእንቲ ክትህልወኩም ሕጂ እቲ ክትገብርዎ ዝግባኣኩም ግበሩ። መንእሰይ እንትኾንካ ናብ እንዳ ጅም ኪድ፣ ኣካላትካ ጠንክር፣ መጽሓፍ ተንብብ፣ ኣእምሮኻ ስፍሕ። ጓል ኣንስተይቲ እንትኾንኩ እውን ተምሃሪ፣ ፍልጠትካ ኣብ ምስፋሕ ብዝግባእ ስርሒ። ንኣብ መጻኢ ህይወትኪ ዘድልዩ ነገራት ካብ ሕጂ ክሰርሒ ክትጅምርለኪ። ግዜ ንእስነትኪ ወርቃዊ ግዜ ኽዩ። ኣብ ግዜ ንእስነትና ዝስምዑና ስምዒታት ኣዝዮም ጥዑማትን ደስ ዝብሉን ስለ ዝኾኑ ኩሉ ግዜ ከምኡ ዝስምዓና እዩ ዝመስለና። እንተኾነ ግን ተጋጊና ኢና ዘለና። ድሕሪ 10 ወይ 15 ዓመት ከም መንእሰይ ምሕሳብ፣ ከም መንእሰይ ምንቅስቓስ፣ ከም መንእሰይ ዝደለናዮ ነገር ንምክንዋን ዓቕሚ ሓፅረና እዩ። ሽዑ ንናይ መጻኢ ህይወትና ኣቐዲምና ዝተኻኺልና እንተዘይጸኒሕና ሕጉስ ህይወት ክንነብር ኣይንኽእልን ኢና። ስለዚ ደጊመ ክነግረኩም ግዜ ንእስነትኩም ኣይተባኽኑ፣ ብምስትውዓል ተጓዓዙ። ራብዓይ ካብቶም ንጣዕሳ ዘቃልዑና ነገራት ድማ ኣጋጣሚታት ዘይምጥቃም እዩ። ኣብ ዕለታዊ ንጥፈታት ህይወትና ብዙሓት ኣጋጣሚታት እዮም ዘጋጥሙና። ሓደ ካብቲ ንብዙሓት ሰባት ክትክዙ ዝገብሮም ምኽንያት እቲ ቀንዲ በዚ ግዜ እዚ ዘይምግባረይ ዝብል እዩ። እቲ ምኽንያት ሓደ ተግባር ኣብ ልክዕ ግዚኡ ዘይምግባሮም እዩ። ስለዚ ንስኻትኩም ሓደ ዕድል ኣጋጣሚ ምስ ትረኽብዎ ተጠቀሙሉ። እቲ ክትገብርዎ እትደልዩ ነገር ኣብ ግዚኡን ሰዓቱን ኣጋጣሚ ምስ ትረኽብዎ ብቕልጡፍ ስጉምቲ ወሲድኩም ነቲ ነገራት ተግብርዎ። ነቲ ኣጋጣሚ ተጠቂምና ስጉምቲ ድሕሪ ምውሳድና ህይወትና ማዕረ ክንደይ ክቕየር ከም ዝኽእል ስለ ዘይንፈልጥ ስጉምቲ ድሕሪ ምውሳድ ነቲ ዝፍጠር ምርኣይ፣ ውፅኢቱ ብጽሞና ምክትታል፣ ከምኡውን ተመሳሰልቲ ኣጋጣሚታት ንምርካብ ንቑሕ ኮንካ ምጽናሕ ግድን እዩ። ኣእምሮኹም ዝጠቕሙኹም ነገራት ጥራይ ምልእዎ። ኣጋጣሚታት ወይ ድማ ኦፖርቹኒቲ ምስ ትረኽቡ ምእንቲ ክትንቀሳቐሱን ስጉምቲ ክትወስዱን ድማ ንቑሓትን ድልዋትን ኮንኩም ጽንሑ። ልዕሊ ዝኾነ ካልእ እዋን ዕዉት ንምዃን ሕጂ እቲ ዝበለጸ ግዜ እዩ። መጻኢ ከምቲ ቅድሚ ሕጂ 10 ወይ 20 ወይ 30 ዓመት ዝነበረ ግዜ ኣይኮነን። ስለዚ ሓደ ሰብ ዕዉት ወይ ከዓ ሳክሰስፉል ንምዃን
እትዕድል ኣብ ኢድዩ ብሓንቲ ሞባይል ብሓንቲ ላፕቶፕ ብኢንተርኔት ጥራይ ህይወትና ክንቀየር ንኽእል ኢና ስለዚ ንኣጋጣሚታት ብዝግባእ ንጠቀመሎም ሓምሻይ ጉጉይ ናይ ፍቕሪ መጻምድቲ ምምራጽ ኣብ ህይወትና ማዕረ ክንደይ ዕዉታት ኮይና ብዘየገድስ ናይ ፍቕሪ መጻምድትና ወይ ናይ ሓዳር ህይወትና ከምቲ እንደልዮ እንተዘይኮይኑልናን ሰላም እንተዘይብሉን ከምቲ እንደልዮ ዓይነት ህይወት ክንነብር ኣይንኽእልን ኢና ሕጉሳት ስለ ዘይንኸውን ኣብ ውፅኢት ስራሕትና ኣዝዮም ዓበይቲ ጸገማት እዮም ዘምፁ ሓደ ሰብ ኣብ ህይወቱ ሕጉስ ምስ ዘይከውን ድማ ዝኾነ ነገር ንምዕዋት እንዳኸበዶ እዩ ዝኸይድ ጉጉይ ናይ ፍቕሪ መጻምድቲ ምምራጽ ካብ ዕላማኹም ከሰናኽለኩም ክእል እዩ ነቲ ዝተበገስኩምሉ ዕላማ ንምዕዋት ኣብ ጎንኹም ጸኒዑ ዝድግፈኩም ናይ ፍቕሪ መጻምድቲ ኢኹም ክትመርጹ ዘለኩም መብዛሕትኦም ደቂ ተባዕትዮ ዝጋገይዎም በኣራብዚ እዩ ንመልክዕ ቀዳምነት ብምሃብዮም ናይ ሓዳር መጻምድቶም ዝመርጹ ስለዚ እዚ ሓደ ካብቶም ኣብ ህይወትኩም ትፍጽምዎም ዓበይቲ ጌጋታት ሓደ ስለ ዝኾነ ናይ ፍቕሪ መጻምድትኹም ኣብ ትመርጹሉ ግዜ ልዑል ጥንቃቐ ግበሩ ምእንቲ ውፅኢት ድሕሪ 5 ወይ 10 ወይ 20 ዓመታት ምፍታሕ ከይከውን ኩሉ ግዜኹም ክባኽን ስለ ዝኽእል ደቂ ተባዕትዮ እንትኾንኩም ናይ ፍቕሪ መጻምድትኹም ንምምራጽ ወይ ንምርካብ ኣይትተሃወኹ መጀመርታ ኣብ ዕላማኹም ኣተኲርኩም ስርሑ ከም ወዲ ተባዕታይ መጠን ክተማልእዎ ዘለኩም ነገር እንተሎ ንኹሉም ማልእዎ ነዚ ድሕሪ ምምላእ መጻምድትን ምድላይ ኪዱ ደቂ ኣንስትዮ እንትኾንክን ድማ ዝሰማዕክንኦ ወይ ዝረኣኽንኦ ጥራይ ኣይትእመና እዚ ሓደ ካብቲ ኣብ ህይወትና ክንገብሮ ወይ ክንውስኖ ዘለና ከበድቲ ነገራት ሓደ እዩ ስለዚ ግዜ ወሲድኩም ሕሰቡ ንውሳነ ኣይትተሃወኹ ውሳነታትኩም ብምጽናዕ ረጊእኩም ክትውስኑ ኣለኩም እቲ ሻድሻይን ናይ መወዳእታን ናብ ጣዕሳ ዘቃልዓና ምስጢር ኣብ ቂምታ ወይ ጽልኢ ምንባር ንሰባት ይቕረ ንኽትብሉሎም ክሳብ ዝሞቱ ኣይትጸበዩ ኣብ ህይወትኩም ምስ ሓደ ሰብ ኣዝዩ ጽቡቕ ግዜ እንተሕሊፍኩም እቲ ሰብ ዝኽሪ ጥራይ ኮይኑ ክተርፍ ኣይትፍቀዱ ንኹሉ ሰብ ኣብ ጊዜኡ ይቕረበሉሉ ኣብ ውሽጥኹም ዝኾነ ይኹን ቂምታ ወይ ጽልኢ ተሕድሩ ቂምታን ጸልአን ኣብ ውሽጥና ክሳብ ዘሎ እቲ ዝስማዓና ስምዒት ንነብስና ጽቡቕ ኣይኮነን ሕማቕ ነገራት ምሕሳብ ክሳብ ዘየቋረጽና ሕማቕ ነገራት ናብ ህይወትና ከም ምምጻእ ኣይቋርጽን እዩ ስለዚ ኩሉ ነገር ብምግዳፍ ንኹሉ ሰብ ይቕረብ ብምባል ንዝጎዳእኩምዎን ዘይጎዳእኩምዎን ንዝተብኣስኩምዎን ሰብ ንኹሉ ይቕረበሉ ሓደ ኣብ ቂምታ ዝነበረ ሰብ ኣብ ህይወቱ ካብቲ ዘጣዕሶ ነገራት እቲ ቐንዲ ንምንታይ ኣብ ቂምታ ነቢረ ዝብል እዩ ስለዚ ግዜ ሞትኩም ኣኺሉ ኣብ ዓራትኩም ደቂስኩም ክትሓስቡ ምስ ጀመርኩም ነዚ ሰብ ይቕረተ ዝብለሉ እንታይ ጸገም ነበሮ ምዝ ሰብ ሰላምታ ተዝነብረኒ እንታይ ጸገም ነበሮ ኣበይ ሞ ሕጂ ምዝ ሰብ ተንራኸብ ኢልኩም ምእንቲ ከይተሓስቡ ንኹሉ ኣብ ጊዜኡ እስተኻኽልዎ ኩላትና ጌጋታት ንፍጽም ኢና ማንም ሰብ ጻድቕ የለን ስለዚ ንሰባት ይቕረበሉ ንነብስኹም ድማ እናጻውጹ ኣብ ህይወትኩም ምምሕያሽ እንተደሊኹም እዛ ቻነል ንዓኹም ትኸውን እያ ሳብስክራይብ ብምግባር ቤተሰብ ኩኑ ህይወት ዝቕይሩ ትሕዝቶታት ኣብዚ ቻነል ክትረኽቡ ኢኹም ይቐኒየለይ